ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን፣ ኣብ ስራሕኩም ድማ ኣሳልጦን ዓወትን ይምነ። ሎሚ እውን ከምቲ ኩሉ ግዜ እነካይዶ ናይ ዝሓለፈ ቪድዮ፣ ናይ ዝሓለፈ ትምህርትና መቐጸልታ ሒዘልኩም ቀሪበ ኣለኹ። ምክትታልኩም ይዕድም። ኣቐዲመ ግን ኩሉ ግዜ ክላበዎ ዝደሊ፣ እዚ ቻነል እዚ ንዕብየት ሕብረተሰብና፣ ንብልጽግና የሕዋትና ወገናትና ዝሰርሕ ቻነል እዩ። ስለዚ ብዝተኻእለና እዚ ትምህርቲ እዚ ከምቲ ንእሽተይ እነበርክቶ ናብ ብዙሓት ምእንቲ ክበጽሕ ሼር ክንገብሮ ይምሕጸን። ምስኡ ድማ ኩሉ ግዜ እነውርዶ ሓደሽቲ ቪድዮታት ብቐረባ ዳይሬክትሊ ኖቲፋይ እናገበረ ኣብ ሞባይልኩም ኮነ ኣብ ላፕቶፕኩም ክትርእይዎ ምእንቲ ክትክእሉ ሳብስክራይብ ግበሩ፣ ኣብታ ደወል ድማ ክሊክ ግበሩ። ንኸይድ ናብ ትምህርትና ንስገር። ኣብ ዝሓለፈ ትምህርትና ምልስ ኢልና ቁሩብ ሕልፍ ሕልፍ ክንብሎ፣ ዝሓለፈ ትምህርትና ኣብ ማይክሮሶፍት ኦፊስ፣ ካብ ማይክሮሶፍት ኦፊስ ድማ ኣብ ማይክሮሶፍት ዎርድ ጀሚርና። ኣብ ማይክሮሶፍት ዎርድ ብሓፈሻ ምስ ፋይል ሜኑ ተላሊና ነርና። ምስ ሆም ሜኑ ተላሊና ምትዕርራይ ናይ ጽሑፋትና ክንገብር ክኢልና ነርና። ኣብዛ ቅድሚ እዚኣ ዝነበረት ቪድዮ ድማ ብፍሉይ ምስ ኢንሰርት ሜኑ ተላሊና። ካብ ኢንሰርት ሜኑ how to insert cover page፣ እቲ ገበር ናይ ጽሑፍና ከመይ ጌርና ክሪኤት ንገብር፣ ኣብ መንጎ ጽሑፋት ከመይ ጌርና ሓድሽ መስመር፣ ሓድሽ ገጽ ንእቱ፣ ወይ ድማ ከመይ ጌርና ኣብ ሓድሽ ገጽ ነስግሮ፣ ከመይ ጌርና ስእሊ ኣብ መንጎ ጽሑፋትና ስእሊ ንእቱ፣ ክሊፕ ኣርት ናይ ማይክሮሶፍት ስእልታት ከመይ ጌርና ንጥቀመሎም፣ ሼፕስ፣ ዝተፈላለዩ ሼፕስ ከመይ ጌርና ኣብ መንጎ ጽሑፍና ክንጥቀም ንኽእል፣ ስማርት ኣርት ከመይ ጌርና ንጥቀመሎም፣ እንታይ ዓይነት ስማርት ኣርት ኣለዉ፣ ዝተፈላለዩ ስማርት ኣርት ርኢና ነርና። ነዚኦም ሕልፍ ሕልፍ እናበልና ክንድህስሶም ክኢልና ነርና። ከመይ ጌርና ቴብል ክሪኤት ትገብር፣ ነዚ በብሓደ ርኢና ቁሩብ ዳህሲስናዮ ነርና። ሎሚ ድማ ነዚ ቅጽል ኣቢልና ነተን ተሪፈን ዘለዋ ክፋላት ናይ ኢንሰርት ሜኑ በብሓደ ክንሪኤን ክንፍትን ኢና ማለት እዩ። ኦኬ፣ ስለዚ ብመን ክንጅምር? ብቻርት። ቻርት ኣብዚ ኣላትና፣ ቻርት ትብል ፖዚሽን ኣላትና። ከመይ ጌርካ ቻርት ክሪኤት ትገብር? ቅድሚ ቻርት ክሪኤት ምግባርና ኣገዳስነት ቻርት ክርዳኣና ተስፋ ገብር። ቻርት ንሓደ ኣብ ሰንጠረጅ ብመልክዕ ቴብል ተዳልዩ ዘሎ ሓበሬታ ብግራፍ፣ ብስእላዊ መልክዕ ክተቕርቦ ምኽኣል ማለት እዩ ቻርት። ስለዚ ከምቲ ኣብ ትምህርቲ ብዙሕ ናይ ቁጽሪ መረዳእታ ዘድልየና ቻርት ክንሰርሕ፣ ከምቲ ኣብ ትምህርቲ ኣብ ተምሃሮ ከለና ምልስ ኢልና እንተርኢና፣ ስፍሕ ዝበለ ናይ ሕሳብ ናይ ቁጽሪ ትምህርቲ የድልየና ቻርት ክንሰርሕ። ኣብ ኮምፒውተር ግን ከምኡ ኣይኮነን። ጀስት ድልው እዩ፣ ከመይ ገይሩ ይሰርሖ ነቲ ኮምፒውተር ይምልከት። ንስኻ ግን ቻርት ካብ ዘሎ ሓበሬታ፣ ካብ ሓደ ቴብል ቻርት ክሰርሕ ከም ትኽእል ገይሩ ተዳልዩ ኣሎ ኮምፒውተር ማለት እዩ። ሃየ እምበኣር ነዚ ከመይ ጌርና ክንጥቀመሉ ንኽእል ንርአ። ስለዚ ከም ኣብነት ነዚኣ ክወስድ፣ እዛ ቴብል ትርእይዋ ዘለኹም ናይ ኣርባዕተ ተማሃሮ፣ ሰለሙን፣ በርሀ፣ ሜለ፣ ሳድነሪ ዝብል፣ ኣብ ኣርባዕተ ሳብጀክት፣ ኢንግሊሽ፣ ማተማቲክስ፣ ፊዚክስ ን ኬሚስትሪ። ኣብዚአን ኣርባዕተ ዓይነተ ትምህርቲ ነጥብታት ኣለዎም። ነዞም ተማሃሮ እዚኦም ብቻርት ንጥፈታቶም ክንገልጽ ኢና ማለት እዩ። ኣብ ኢንግሊሽ ዘለዎም ነጥቢ ኣብ ቻርት እቲና ክንሪኦ ኢና። ከምኡ ኣብ ማተማቲክስ ዘለዎም ነጥቢ፣ ከምኡ እናበልና ማለት እዩ። ስለዚ ቻርት ክሪኤት ክንገብር ኢንሰርት ትብል፣ ኢንሰርት ንብል። ቻርት ክሪኤት ክንገብር ቻርት ዝብል ኣለና። ድሕሪ ስማርት ኣርት ቻርት ዝብል ኣለና። ኣብ ቻርት ክሊክ ንገብር ማለት እዩ። ኦኬ፣ ስለዚ ብዙሕ ዓይነት ቻርትስ ኣለውና፣ ዝተፈላለዩ ኮሎምን ቻርት፣ ላይን ቻርት፣ ፓይ ቻርት፣ ባር ቻርት፣ ኤሪያ ቻርት፣ XY ስካተር ቻርት፣ ስቶክ፣ ሳርፌስ፣ ዶግ ኖት፣ ባብል፣ ራዳር፣ ዝተፈላለዩ ቻርት ኣለውና። ንኹልና ግን ብዝቐለለ ክርዳእና ዝኽእል እዚ ኮሎምን ቻርት ብኡ ክንሰርሕ ኢና ማለት እዩ። ካብኡ ነቶም ካልኦት ድማ እናረኣኹሞም እናዳህሰስኩሞም ትኸዱ። ስለዚ እዛ ዘላትና ሰንጠረዥ ናይ ተማሃሮ ብኣኣ ኮሎምን ቻርት ክንሰርሕ ክንፍትን ኢና። ኦኬ፣ ስለዚ ኮሎምን መሪፀ ኣለኹ። ካብዞም ኮሎምን ንኣብነት እዚኣ መሪፀ ኣለኹ። ኦኬ፣ ረኣይዎ፣ ቻርት ዋላ ሓንቲ ነገር ኣየድልየካን። እዚኣ ሰንደቕ እዚኣ ክንሰርሓ ደሊና ኣለና። ልክዕ እዚኣ ቁሩብ ተሸፊናትኒ ኣላ። ኣበይ ኣላ እዛ ቴብል? ኦኬ፣ ትሪእዋ ኣለኹም። በዚ ሓደ ቴብል ናይ ገዛ ርእሱ ፈጢሩ ኣሎ። ስለዚ እታ ንስኻ ትደልያ ቴብል ኣብኣ ትፅሕፋ ማለት እዩ። ረኣይዋ፣ ኣብዚኣ ሰሎሞን ኣላ፣ ሰሎሞን ፅሕፈላ። ኣብዚኣ ሰሎሞን ኣላ፣ ሰሎሞን ፅሕፈላ። ንወርድ ንታሕቲ፣ በርሄ፣ ሜለ፣ and በዚ ሳብጀክት ኢንግሊሽ፣ ማትስ፣ ፊዚክስ። ኬሚስትሪ። ነጥቢ ንህቦም ልክዕ ከምቲ ኣብቲ ዳልየ ዘለኹ። ኣብ ቻርት ክንሰርሕ ከለና ኩሉ ግዜ ጀስት እቲ ሓበሬታ ኣብዛ ተዋሂባትና ዘላ ቴብል፣ ነታ ንሕና ሒዝናያ ዘለና ቴብል ሓበሬታ ኣብኣ ምስጋር እዩ። ካልእ ዋላ ሓንቲ ምስጢር የብሉን። ንሰርሖ ካልኩሌሽን የለን፣ ንሰርሖ ዝኾነ ኣሃዛዊ ርቅም የለን። ዳይሬክትሊ ነቲ ሓበሬታ ትመልኦ። ድሕሪኡ ከመይ ጌራ ቀሪባትልና ኣላ ቻርት ንመን ንምልከት? ነቲ ኣብ ኮምፒውተርና ዘሎ ሲስተም ድሉው እዩ ማለት እዩ፣ ዲዛይን እዩ። እዚኣ ከምዚኣ ገይረ ተወዲአ ኣላ። ኦኬ፣ እዚኣ ትመስል እታ ንሰርሓ ዝፀናሕና ቻርት ማለት እዩ። ነዚ ሓበሬታ እዚ ተጠቂመ ልክዕ እዛ ቻርት እዚኣ ኣምፅኤ ኣለኹ። እዛ ቻርት ተሪኢኹማ ረኣዩ። ኣብዚ ቱል ባርስ ዝበሃሉ እዚኦም ሌጀንድስ ኢልና ንፅውዖም። እቶም ሓበሬታ ነዚ ኣብ ዘሎ ከለርስ ዝሕብር ማለት እዩ። ሰማያዊ ንእንግሊሽ ከም ዝሕብር፣ ሰማያዊ ሕጂ ንእንግሊሽ ከም ዝሕብር፣ በዚ ታሕቲ ድማ እቲ ኤክስ ኣክሲስ ኣሽማት ሂቡ ከም ዘሎ፣ ሰሎሙን፣ በርሀ፣ ሜለ፣ ሳድነሪ፣ ሰማያዊ እንግሊሽ ናይ ሜለ ብዚ ክርኢ ክእል እየ፣ ናይ በርሀ ብዚ፣ እተን ሰማያዊ ሰማያዊ እንግሊሽ፣ እተን ቀይሕ ቀይሕ ማትስ፣ እተን ግሪን ፊዚክስ፣ እተን ሊላ እንታይ ሕብሪ ንፍዓት ኣይኮናን ንሕና ኣወዳት። እዛ እንታይ እያ ትኸውን እዚኣ? ፐርፕል፣ ኤኒዌይ፣ ኩሕላይ፣ ሊላ፣ እዚኣ ድማ ኬሚስትሪ ማለት እዩ። ስለዚ ኖርማሊ ከምዚ እናገበርና ቻርት ክሪኤት ክንገብር ንኽእል ኢና። ከምዚ እናገበርና ቻርት ክሪኤት ክንገብር ንኽእል ኢና። ኦኬ፣ ድሕሪኡ ቻርት ምስ ረኣና ናበይ ክንከይድ? ድሕሪ ቻርት ሄደር ኤንድ ፉተር፣ ሄደር ኤንድ ፉተር፣ ሄደር፣ ፉተር ኤንድ ፔጅ ናምበር፣ እዚኦም ተመሳሰልቲ እዮም ኩሎም። ብሓፈሻ ኣብ ብዙሓት መጻሕፍቲ ትርእዩ ትኾኑ ኢኹም። ኣብ ላዕለዋይ ገጽ ናይቲ ጽሑፍ ኣብ ነፍሲ ወከፍ ገጽ እናተደጋገመ ዝኸይድ ኣርእስቲ ኣሎ። ኣብ ነፍሲ ወከፍ ጽሑፍ፣ ኣብ ነፍሲ ወከፍ ፔጅ እናተደጋገመት ትኸይድ ኣርእስቲ ኣላ፣ ሄደር ኢልና ንጽውዖ። ኣብ ነፍሲ ወከፍ ታሕተዋይ ፔጅ ናይ ጽሑፍና ድማ እናተደጋገመ ዝኸይድ ኣርእስቲ ወይ ዝኾነ ሓበሬታ ኣሎ። እሱ ኸዓ ፉተር ንብሎ። ፔጅ ናምበር ርግጸኛ እየ ትፈልጥዎ ኢኹም። 1፣ 2፣ 3 እናበለ ነቶም ዘለዉና ገጻት ብቁጽሪ መልክዕ ክነግረና ከሎ ማለት እዩ። ስለዚ ሄደር ክንእቱ ኣብዚኣ ክሊክ ንገብር። ድሮፕ ዳውን ሊስት ኣሎ። እንታይ ኢኻ ክትጽሕፍ ደሊኻ? ሄደር ብላዕሊ ኢና ክንጽሕፍ ደሊና። ንኣብነት ዝተፈላለዩ ሄደርስ ኣለውና፣ ዲዛይንስ፣ ሽም ትጽሕፈሉ ነግረና ኣለዉ። ትመርጽ እቲ ስኻ ዝደለኻዮ። ንኣብነት፣ ኦኬ፣ ኣነ እንታይ ምመረጽኩ? እዚኣ ክመርጽ እየ። ቦታ ህበኒ ኣሎ፣ ትርእዩ ኣለኹም፣ ኣዳሊለ ኣሎ። Type the document name. ኦኬ፣ ኣብዚኣ እታ ተድልየካ ትጽሕፍ ማለት እዩ። ንኣብነት እዛ ጽሑፍና እንታይ ብዛዕባ the five most space ተገዲፈ ኣብዚ the five most love letters ትብል ማለት እዩ። መዓስ ኢና ሰሪሕናያ? ንኣብነት 2020 ዋላ ተበልናዮ ወዲና። ስለዚ እዚኣ እንተወፅኤ ናብ ነፍሲ ወከፍ ገጽ ከም ኣብ ላዕለዋይ ሸነኽ ናይቲ ገጽ ኮይና ኣብ ነፍሲ ወከፍ ገጽ እናኸደት ትኸይድ ማለት እዩ። ከም ብሓድሽ ምጽሓፍ ኣየድልየንን። ሓሳብ ምጽሓፍ እኳ 100 ገጽ ተኸይደ ናብ 100 ኢላ በቃ ኣብ ነፍሲ ወከፍ ሓድሽ መስመር ክኣቱ ከለኹ ትመጽእ ማለት እዩ። ንኣብነት እዚ ላስት ፔጅ እዚኣ እያ ትርእይዋ ኣለኹም። ኣብዚኣ ኣላ፣ ኣብዚኣ ኣላ። ስለዚ ሓድሽ መስመር ክወርድ፣ ሓድሽ ፔጅ ክወርድ ከለኹ ራእዩ ትመጽእ ምሳ። እዚ ፔጅ ሄደር ንብሎ። ፔጅ ሄደር ንብሎ። ክንኣልዮ ተደሊና ኣብ ኢንሰርት ከይድና ፔጅ ሄደር ሪሙቭ ዝብል ኣለና። ክንኣልዮ እዚ ሪሙቭ ተይልና ሙሉእ ሙሉእ ደምሲስና ኣለና ማለት እዩ። ስለዚ ፔጅ ሄደር ክንጥቀም ኣብዚኣ ክሊክ ንገብር። እታ ንደልያ ዓይነት ስታይል ንመርጽ። እቲ ንብህጎ ዓይነት ስታይል ንመርጽ። ንኣብነት እዚኣ መሪጸ ኣለኹ። ኦኬ፣ ኣርእስቲ ከምዚኣ ሂበያ ኣለኹ። ወፂአ ካብዚ ዳብል ክሊክ። እዚ በቃ ኖርማል ኣክሰስ ትገብሮ ኣይኮነን። ከምዚ ጌርና ፔጅ ሄደር ክሪኤት ክንገብር ንኽእል። ልክዕ ምስኡ ድማ ፉተር፣ ፔጅ ፉተር ከዓ ተመሳሳሊ ብታሕቲ ዝደጋገም ነገር ማለት እዩ። ንኣብነት እዚኣ በዚ type your document and page number ዝብል ኣለና። እዚኣ ተጠቂመ ራእይዋ። በዚኣ ንኣብነት printed by ቱፋሃ ማልቲሜድያ ሰንተር። እዚኣ እታ ዘድሊ ተኾይኑ ኢሜይል ዝኾነ ሓበሬታ ማለት እዩ። ዝኾነ ዘድልየካ ሓበሬታ ንኣብነት ቴሌ 002496767741 ዘድልየና ሓበሬታ ጌርና። እዚኣ ሕጂ ኩሉ ግዜ እናተኸታተለት ትኸይድ ፔጅ 7 ከዓ ትብለና ኣላ። ስለዚ እዚ ክንሪኦ ከለና printed by ቱፋሃ ማልቲሜድያ ሰንተር፣ ኢሜይል ከምዚ ከምዚ፣ ቴሌ ከምዚ፣ ፔጅ 6፣ ፔጅ 7፣ ፔጅ 8 እናበለ ይኸይድ ማለት እዩ። ከምዚ ጌርና ፔጅ ፉተር ክንእቱ ንኽእል። ኦልሬዲ ፔጅ ናምበር ዘለዎ ፔጅ ፉተር እቲና ኣለና። ፔጅ ናምበር ክንእቱ ተደሊና ድማ ልክዕ ከምኡ ፔጅ ናምበር ክሊክ ንገብር። ኣበይ ክትእቱ ደሊኻ ኣለኻ ብላዕሊ ይሓተና ማለት እዩ። ብላዕሊ እቲ ዲዛይን ትመርጽ፣ ኖ ብታሕቲ ዲዛይን ትመርጽ፣ ዓይነት ፔጅ ናምበር፣ ፔጅ ማርጅንስ ትመርጽ። ስለዚ ድሮ ፔጅ ናምበር እቲና ስለ ዘለና ክንገድፎ ኢና። ፔጅ ናምበር ጥራሕ ንእቱ ነርና እንተንኸውን ኣብዛ ፔጅ ናምበር መጺና፣ ንኣብነት ብላዕሊ ፔጅ ናምበር ክውስኸላ እያ እዚኣ ራእዩ። ነታ ዝነበረት ሄደር ተጥፍኣለይ ኣላ። ኣይተድልየንን እያ። ንእግረ መንገድና ኣብዚ ኣንዱ ዝብል ኣለና። ጣዕሳ ምልክት እዩ። ሪዱ ድማ ንቕድሚት እቲ ካውንተር ጣዕሳ ብዝገበርካዮ ንድሕሪት እናተጣዓስካ ትኸይድ፣ ዝተጣዓስካሉ ኸዓ እናተጣዓስካ ትኸይድ ማለት እዩ። ስለዚ ፔጅ ናምበር ብኸምዚ ኣገባብ ንእቱ ንኽእል። ብቐዳማይ ሼፕስ ኢልና ተንኪፍና ነርና። ኣብ ሼፕስ እንተርኢናዮም ዝተፈላለዩ ዓይነት ሼፕስ ክንሰርሕ ንኽእል ኢና ነርና። ንኣብነት ነዚኣ ክወስድ እየ ሎሚ። ነዚኣ ወሲደ ስኢለ ኣለኹ። ትሪእዋ ኣለኹም። እዛ ሼፕ ኣብዚኣ ስኢለ ኣዳልያ ኣለኹ። ኣብ ርእሲ እዛ ሼፕ እዚኣ ክጽሕፍ እንተደልየ እንታይ ክገብር ይኽእል? ኣብ ርእሳ እዛ ሼፕ እዚኣ ኖርማል ክጽሕፍ ይኽእል ዶ? ኣይክእልን እየ። ትሪእዎ ኣለኹም፣ ኣብ ርእሳ ሼፕ ክጽሕፍ ኣይክእልን እየ። ነዚ ክንገብር ድማ ሓደ ኣብ ርእሲ እዚ ሼፕ እዚ ጽሕፈትና ክነንብር ምስ እንደሊ፣ ኖርማሊ ክንጽሕፍ ስለ ዘይንኽእል፣ ኢንሰርት ኢልና ቴክስት ቦክስ፣ ቴክስት ቦክስ ዝብል ኣለና። ክሊክ ኢልና ዓይነት ቴክስት ቦክስ ንመርጽ፣ ዋላ ከምዚኣ መርጽ ኣለኹ። ሂባትኒ ኣላ፣ ኣብ ልዕሊያ ገብራ ኣለኹ፣ ትርእዩ ኣለኹም። ዘድልየኒ ጽሕፍ። ዘድልየኒ ጽሒፈ ኣለኹ። ከመዓራርዮ፣ ልክዕ ከምቲ ካልእ ጽሑፋተይ ዝኸይድ ዝነበርኩ፣ ከዕብዮ እኽእል። ከዕብዮን ከንእሶን እኽእል። ሕብሪ ክህቦ እኽእል፣ ክመርጸን ኣለኒ። ቦልድ ክገብሮ እኽእል እየ። ዓይነት ጽሑፍ ክቕይረሉ እኽእል እየ። ሕብሪ ጽሑፍ ክቕይር እኽእል እየ፣ ዋላ ጻዕዳ ክገብሮ እየ። እዚ ትሪኦ ኣለኹም፣ ፎርማት ከይደ ከዓ እዛ ቴክስት ቦክስ ንኣብነት ፊል ከለር እዚአን ክንሪአን ኢና። እዚኣ ጻዕዳ፣ እታ ቦክስ ጻዕዳ ከለር ኣለዋ፣ ባክግራውንድ ከለር። ስለዚ እታ ፊል ከለር ኖ ፊል ክብላ እየ፣ ጠፊኣ ኣላ፣ ራእይዋ። ጫፍ ጫፉ ድማ ጸሊም ኣሎ፣ ቦርደር፣ ኣውትላይን፣ ሼፕ ኣውትላይን ጸሊም ኣሎ፣ ኖ ናጻ ኮይና ትሪኦ ኣለኹም። ንእግረ መንገድና ክንሪኦም፣ ፊል ከለር ነቲ ባክግራውንድ ናይ ቴክስት ቦክስ፣ ናብ ቴክስት ቦክስ ክሊክ ገይረ ዘሎ ትሪኦ ኣለኹም። ሕብሪ ሒዙ እዩ ዝመጽእ። ሕብሪ ተኣልየሉ፣ ሕብሪ ትውስኸሉ ትኽእል ኢኻ። And ኣውትላይን ጫፍ ጫፉ እቲ ቦርደር ትሪኦ ኣለኹም፣ ጸሊም ኣውትላይን ገይሩ ኣሎ። እንተዘይደልየ ድማ ናን፣ ኖ ኣውትላይን ይብል። ከምኡ ሼፕ ኢፌክት፣ እዚኦም ኣብ ፒክቸርስ ርኢናዮም ነርና። እዞም ሼፕ ድማ ዝተፈላለየ ኢፌክትስ ክንገብረሎም፣ ሪፍሌክሽን፣ ሻዶው፣ ግሎው ዝኾነ ክንገብረሎም ንኽእል፣ ልክዕ ከምቲ ኣብ ፒክቸርስ ረኣናዮ ማለት እዩ። ድሕሪኡ ቴክስት ፊል ዓይነት ነቲ ጽሑፍ ሕብሪ ክንህቦ ተደሊና ቴክስት ፊል ንጥቀም። ሕብሪ እናመረጽና እናሃብናዮ ንኸይድ ማለት እዩ። ከምኡ ቴክስት ኣውትላይን ነቲ ጽሑፍና ድማ ጫፍ ጫፉ ሕብሪ ክንህቦ ተደሊና፣ ንኣብነት ራእይዎ፣ ጻዕዳ ጽሕፈት ነይሩ፣ ጸሊም ኣውትላይን ገይረሉ ኣለኹ። ቴክስት ኻ ኢፌክት፣ ከምኡ ነዚ ቴክስት፣ ነቲ ቴክስት ጥራሕ ኢፌክት ክገብረሉ ተደልየ ካብዚ እናመረጽኩ ይኸይድ ማለት እዩ። ቴክስት ኦርደር ናቱ እዩ፣ ንድሕሪት ክንወስዶ፣ ንድሕሪት እናሰደድናዮ ክንከይድ ንኽእል፣ ንቕድሚት እናወሰድናዮ ክንከይድ ንኽእል። እዚ ቴክስት ራፕ ድማ ቢሃይንድ፣ ቶፕ፣ ኣብ ፒክቸርስ ርኢና ነርና። እዞም ፊቸርስ እዚኦም ኣብ ኩሎም ተመሳሳሊ ስራሕ እዩ ዘለዎም። ስለዚ ከምዚ ይመስል ቴክስት ቦክስ ማለት እዩ። ድሕሪ ቴክስት ቦክስ ወርድ ኣርት። ወርድ ኣርት ሎሚ ሎሚ ኣድላይነቱ እናወሓደ ይኸይድ ኣሎ። እቲ ኩሉዕ እዩ፣ እቲ ጽሑፍና ብዝተፈላለየ መልክዕ ኩሉዕ እዩ። ቀደም ወርድ ኣርት ኣብ ማይክሮሶፍት ኮይንካ ኢኻ ጽቡቕ ጽሕፈት ክትሰርሕ ንቃለስ ነርና ማለት እዩ። ስለዚ ወርድ ኣርት ሓደ በዚ ድሕሪት ዋላ ውርድ ኢለ ከርእየኩም። ኢንሰርት ወርድ ኣርት እንታይ ዓይነት ውቁብ ጽሕፈት ማለት እዩ። ዓይነት ኣጸሓሕፋ ትመርጽ። ንኣብነት እዚኣ መሪጸ ኣለኹ። ሂብኒ ኣሎ፣ ትሪእዎ ኣለኹም። ኣብዚ ደሪቡ ስለ ዝሃበኒ ሂብኒ ኣሎ። ስለዚ ደስ ዝበለካ ትጽሕፈሉ ንስኻ ማለት እዩ። እቲ ዘድልየካ ዓይነት ጽሕፈት ትጽሕፍ። እዚ ድሉው ዝኾነ ቅዲ ጽሕፈት ኣሎ። ወርድ ኣርት፣ ወርድ ኣርት ኣብ ኢንሰርት፣ ወርድ ኣርት ድሉው ዝኾነ ቅዲ ጽሕፈት ኣሎ፣ ሬዲ ሜድ ማለት እዩ። ስለዚ ካብኡ እናመረጽካ እቲ ስኻ ትደልዮ ጽሕፈት ትጽሕፍ። ንተጻሒፉ ዘሎ ጽሕፈት ከዓ ምስ እንደሊ፣ ንኣብነት ሎሚ ነዛ ጽሑፍና ክነወቅባ ክንፍትን ኢና። እዚኣ ተጻሒፋ ኣላ፣ ድሮ ተጻሒፋ ዘላ እያ። ክነወቅባ ደሊና ኢንሰርት ዓይነት ወርድ ኣርት ንመጽእ። ኣብታ ኣሮው ክሊክ ብምግባር ሊስት ዳውን ንገብር። ከምዚ ዓይነት ጽሕፈት ክኸውን ደልዮ። ሰሌክት። ኦኬ። ኦኬ። ወቂቡ ኣሎ። ንኸይድ፣ ድሕሪያ ዘላ ንኸይድ። ነዚኣ ንመርጽ። ወርድ ኣርት። ምልስ ከብሎ ቦታ። ኦኬ። ድሕሪኣ ንኸይድ። ኢንሰርት ወርድ ኣርት። ሳልሰይቲ ንኸይድ። ኢንሰርት ወርድ ኣርት። ሓደ ዓይነት ዲዛይን ክኾነኒ ኢለ ተመሳሳሊ ሓደ ዓይነት ወርድ ኣርት መርጸሉ ኣለኹ። ዝተፈላለየ ክንህቦ ተደሊና ከዓ ክንመርጽ ንኽእል ኢና፣ ዝተፈላለየ ክንገብሮ ንኽእል ኢና። ሕራይ፣ እዚኣ እውን ልክዕ ከምኡ ወርድ ኣርት። ኦኬ፣ ላስት ኣላትና ሓንቲ መስለኒ። ኦኬ፣ ወዲ ኣሎ። ከምዚ እናገበርና ወርድ ኣርት ክንጥቀም ንኽእል። ወርድ ኣርት ከዓ ክነመሓይሾ ከዓ ልክዕ ከምኡ ክሊክ ተገይርና ኣብ ልዕሊኡ እዛ ፎርማት ኣብ ልዕሊኡ ክሊክ ገይርና እዛ ፎርማት ኩሉ ግዜ ሓድሽ ምስ ፒክቸር፣ ወርድ ኣርት ኤንድ ሼፕስ እዛ ፎርማት ትመጽእ እያ። ካብዛ ፎርማት ከዓ ልክዕ ከምኡ እቲ ፊል ከለር ክንቅይር ንኽእል ኢና። ኣብቲ ቴክስት ቦክስ ርኢናዮም ዝጸናሕና ኦፕሽንስ ልክዕ ኣብዚ ድማ ይደጋገሙ ማለት እዩ። ኦኬ፣ ስለዚ እዚአን እተን መሰረታውያን ኣብ ብዙሕ ነገር ዘድልያና እየን። ካብአን ፍልይ ዝበለት ሎሚ ሓዳሽ ንሪኣ ድማ ብዙሕ ግዜ ኣብ ጋዜጣ፣ ኣብ ገለ መጋዜንስ እንሪኦ ድሮፕ ቦክስ እንብሎ ዓይነት ኣጸሓሕፋ ኣሎ። ድሮፕ ካፕ እንብሎ ሓንቲ ፊደል ንበይና ፈርያ ሓደ ዝተወሰነ መስመራት ክትሕዝ ማለት እዩ። ስለዚ ነዚ ክንገብር ድማ እታ ንደልያ ንኣብነት እዛ ኣይ ትብል ንመርጻ። ረኣይዎ፣ ምስ መረጽናዮ ኣክቲቭ ኮይና ኣላ። ድሮፕ ካፕ ዳውን ኣሮ ኣለዎ። ድሮፕ ካፕ ኖርማሊ ናን፣ ስሪ ሌተር ድሮፕስ፣ ሰለስተ መስመር ዝወረደ ስሪ ላይንስ ድሮፕ ወይ ከዓ ምስ ሓደ ማርጅን፣ ሰለስተ ገለ ዘይኮነስ ብሓፈሻ ማርጅንስ ዝወረደ ድሮፕ ካፕ ኣለና። ወይ ድማ እቲ ኦፕሽን፣ ኣብዚ ኦፕሽን ክሊክ ጌርና ከዓ ብምሉኦም ንሪኦም። ናን ድሮፕ ስሪ ላይንስ ኤንድ ኢን ማርጅን ድሮፕ ዝገበረ። ንኣብነት ናን ስለ ዘላ እዞም ኣክቲቭ ኣይኮኑን። ስሪ ኢለ ኣለኹ፣ ኣብዚኣ ድሮፕ ኢለ መሪጸ ኣለኹ። ክንደይ ላይን ድሮፕ ክገብር ኣለዎ ክመርጽ እኽእል እየ። ረኣይዎ፣ ኣርባዕተ ላይን ድሮፕ ይግበር ኢለ ኣለኹ። ስለዚ እዛ ኣይ ንኣርባዕተ ላይን ክትውክል እያ። ንሪኣ ዶ ኣለና? ንኣርባዕተ ላይን ወኪላ እዛ ኣይ ማለት እዩ። ንኣብነት እዛ ኤን ኣብዚኣ መርጻ ኣለኹ፣ ኖብል ትብል፣ ድሮፕ ካፕ the same ድሮፕ ካፕ ኦፕሽን ኣብኡ ክሊክ ክገብር ኣለኹ። ድሮፕድ ፋይቭ ላይንስ እብል ኣለኹ። ኦኬ፣ ኣብዚኣ ክትኣቱ ርእሳ ስእሊ ከይትኾነለይ። ኦኬ፣ ከምዚ ኮይኑ ይዳሎ ማለት እዩ። ንኣብነት ኣብዚኣ ዳብሊው ኢላ ከምኡ ድሮፕድ በዛ ኢን ማርጅን ስሪ ላይን እንተኢልናዮ፣ ርሒቓ ኣላ ስእሊ ስለ ዘሎ እዩ። ስሪ ላይን ኢን ማርጅንስ ይመጽእ ማለት እዩ። ከምኡ እናበልና ድማ ድሮፕ ካፕስ ከምዚ ጌርና ክንጥቀመሎም ንኽእል ኢና። እዚ ይመስል ተን ኣብ ብዙሕ ስራሕ፣ ኣብ ዝተፈላለየ ስራሕ ክንጥቀመለን፣ ብብዝሒ ንጥቀመለን ናይ ኢንሰርት ኦፕሽን ኣካላት እዚ ይመስላ። ሎሚ ኣብ ገለ ገለ ፍሉይ ኣጋጣሚታት ዘድልየና ኣካል ናይ ኢንሰርት ኦፕሽን ኣሎ። እዚ ድማ ኢኩዌሽንስ ኤንድ ሲምቦልስ ዝብላ በዚ ድሕሪት ኣለዋና። ኢኩዌሽንስ ንኣብነት ኣብ ማተማቲክስ ኣብ ሕሳብ እንጥቀመሎም ካልኩሌሽን ፎርሙላታት ኣለዉ። ኖርማሊ ክንጽሕፎም ዘይንኽእል። ንኣብነት 2x ስኩዌር ፕላስ 3xy ማይናስ ራዲካል 3 ፕላስ ፓይ ገለ እናበልና ክንጽሕፍ ተደሊና ኖርማሊ ኣይንጽሕፍን ኢና። ስለዚ ማይክሮሶፍት እንታይ ይገብር? ነዚ ስራሕ እዚ ክቐለልና ኣብዚ ኢኩዌሽን ዝብል ኣሎ። እቶም ኣብ ማተማቲክስ ዘለዉ ኢኩዌሽን ድልዋት እዮም ኣብዚ ማለት ድልዋት ዝኾኑ ኢኩዌሽን ይህበና። ንኣብነት እዚኣ ተመሪፀ ከምዚ ዓይነት ቅርፂ ዘለዎ ኢኩዌሽን ክንፅሕፍ ዘሊና እንተሊና ናብኣ ክሊክ ንገብር፣ ኣብዚ ተምፃልና። ኦኬ፣ ስለዚ f of x ድዩ? ሕራይ። ኣብዚ ክትፅሕፎ ዘለኻ ቁፅሪ ንኣብነት፣ ኦኬ፣ 2x እንተደልየ 2x ኮይና ኣላ። እዚኣ ከም ዘላታ ተደልያ 2x ደልየ ኣብዚ፣ ሰለስተ ኢለ ኣብዚ፣ ኣርባዕተ ኢለ ኣብዚ፣ 4y ኢለ፣ ሰለስተ፣ ከምቲ እቲ ንስኻ ትደልዮ ማለት እዩ። ንኣብነት ከምዚኣ ጌርና እዚ ሬዲ ሜድ እዩ። እዚ ኢኩዌሽንስ እቶም ኩሎም ዓይነት ኣብ ማትስ ክንጥቀሞም እንኽእል ኢኩዌሽን ድልዋት እዮም። ሓደሽቲ ተደሊና ድማ ካልእ ተወሳኺ ብርእሲኦም ተደሊና ድማ ድሮ ኣብቲ ዲዛይን ስለ ዘለና ራዲካል ተደሊና and greater or equals ተደሊና plus or minus exponential x over y, the nth radical of x, integration, summation, bracket, sign፣ ከምኡ ዝተፈላለዩ እቶም ኣብ ማተማቲክስ ንጥቀመሎም ኣብዚ ይጸንሑና ማለት እዩ። ካብኦም እናተጠቀምና እቲ ዘድልየና ፎርሙላታት ከምዚ እናገበርና ክንጥቀመሉ ንኽእል ማለት እዩ። ካልኣይ፣ ሲምቦልስ። ሲምቦልስ ብፍላይ እዞም ኣሎ ቋንቋታት ኣብ ኤርትራ ንኣብነት እዞም ላቲን ዝጥቀሙ ብሄረሰብ ብጣዕሚ እዮም ዝሽገሩ። ላቲን ዝጥቀም ኣካል ብጣዕሚ ይሽገር። ንምንታይ? ንኣብነት ብምንታይ ቋንቋ፣ ንኣብነት ብቋንቋ ብሌን ንዓ ክትጽሕፍ ተደሊኻ ሲ ከምዚ ይኮነን ዝጸሓፍ። ንዓ ክትጽሕፍ ሲ ንሳድስ እየ ደልየ፣ ነ ኣይኮንኩን ደልየ። ከምዚ ይጽሕፍና። ስለምንታይ? እዚ ሳድስ ኣለዎ፣ ሳድስ ዘግብር ፊደል ኣለዎ። ኢ ኮይና ብላዕሊ ዘለዋ ኣብዚ ኪቦርድ የላን፣ ኣብ ኪቦርድ የላን። ኣብዞም ሲምቦልስ ግን ኣላ። ስለዚ ኣብዞም ሲምቦልስ እቶም ኖርማሊ ኣብ ኪቦርድኻ ዘይትረኽቦም ኣብዞም ሲምቦልስ ደሊኻ ክትጥቀመሎም ትኽእል ማለት እዩ። ኣብዞም ሲምቦልስ፣ ሞር ሲምቦልስ ክንብል ኢና። እንታይ እየ ደልየ? ኢ። እዚኦም ላቲን፣ ጀርመን፣ እዚ ኖርዌጃንስ ገለ ዝጥቀምሉ ቃላት ኣለዉ። ንኣብነት እዚኣ ድያ? ኦኬ፣ ኣነ እውን ላቲን ብዙሕ ስለ ዘይተምሃርኩ። ኦኬ፣ እዚኣ ትሪኦ ኣለኹም። ከምዚኣ ምስ ኮነት እያ ን ትኸውን። ብላዕሊ ላታ ማለት። እዚኣ ኖርማል ኣብ ኪቦርድ ክንረኽባ ኣይንኽእልን ኢና። ካብ ኢንሰርት ሲምቦልስ ከድና ነምጽኣ። ስለዚ ከምዚ እናገበርና ነዞም ኢንሰርት ፋንክሽንስ ክንጥቀመሎም ንኽእል። ከም መዘኻኸሪ፣ ካቨር ከመይ ጌርና ፔጅ ካቨር ኢንሰርት ንገብር ርኢና። ብላንክ ፔጅ ከመይ ጌርና ኢንሰርት ንገብር ርኢና። ፔጅ ብሬክ፣ ቴብልስ፣ ፒክቸርስ፣ እዚኦም ብምልኦም ናይ ኢንሰርት ቱልስ እዮም ማለት እዩ። ስለዚ ንሎሚ ሒዘልኩም መጽየ ዝነበርኩ ቪድዮ ዝመስል፣ ተስፋ ገብር እዚ ቪድዮ እዚ ኣዕጊብኩም ክኸውን፣ ደጊፍኩም ክኸውን፣ ጠቒሙኩም ክኸውን፣ ዝነበረ ሃጓፍ መሊኡ ክኸውን ተስፋ ገብር። እንተዘይኮይኑ ድማ እዚ ቪድዮ እዚ ዘድልዮም ብዙሓት የሕዋት፣ ብዙሓት ወገናት ኣለውና። ፕሊስ ሼር ንግበሮ። ኩሉ ግዜ ኢደይ ኢድካ ተባሃሂልና ነንእሽተይ እናተደጋገፍና እንተ ተማሂርና እንተ ነቒሕናን ዝሓሸ መጻኢ ክንፈጥር ኢና። ስለዚ ናብ ካልኦት ኣሕዋትና ክበጽሕ ሼር ግበርዎ፣ ፕላስ ሳብስክራይብ ግበሩ። ኣብታ ደወል ክሊክ ብምግባር ድማ ኩሉ ግዜ ነውርዶ ቪድዮ ንኽትከታተሉ ሓጋዚ ክኸውን እዩ። ታንክ ዩ። ክሳብ ሕጂ ብጽሞና ስለ ተኸታተልኩምኒ ብልቢ የመስግን። ኣብ ዝመጽእ ብኻልእ ሓድሽ ቪድዮ ክሳብ ንራኸብ በብዘለናዮ ሰላም ወሰናይ።